ኣነ ኸዓ ዘይደልዮ ንዝደልየኪ ወሰድኩኺ ንዝብለኪ ኩሉ ኣነ ኣነ ዝኣልየኪ ወሰድኩኺ ንዝብለኪ ኩሉ ኣነ ኣነ ዝኣልየኪ። ሰላም ዝኸበርኩም ተኸታተልቲ ድምፂ ሓፋሽ ኤርትራ። ዝሓለፈ ረቡዕ 3 ነሓሰ ኣብ ሃገር ሜድያ ኣዳራሽ ሚኒስትሪ ዜና ካብ ሕቡራት መንግስታት ኣሜሪካ ፕሮፌሰር ግደውን ኣባይ ኣስመሮም ንመስርሕ ኣካይዳን ኣተሓሕዛን መኸተ ኤርትራውያን ብዝምልከት ምስ ታሪክ እናተኣሳሰረ ንኣባላት ሚኒስትሪ ዜና ንዝሃቦ መግለጺ ቀዳማይ ክፋሉ ናባኻትኩም ክቡራት ሰማዕትና ከም ዘቕረብናዮ ይዝከር። ንሎሚ ድማ ካልኣይን ናይ መወዳእታን ክፋሉ ሒዝና ቀሪብና ኣለና። ንፕሮፌሰር ግደውን ኣባይ ኣስመሮም እናመስገና ኣብ ትሕዝቶና ክንሰግር ሰናይ ምክትታል። ከምቲ ዝዓለም ወትሩ ዘይትደልዮ ንፋሱን ትንፋሱን ትኽትሕንኩኽዮ ኣንቲ ናተይ ዋና ሕልፊ ትርፊ ህያብ ኢኺ ናይ ፈጣሪ ስምኪ ስመይ ምስለይ መሰለትኪ ትርታን ልብን ኣንድየ ምሳ። ብሓሙሽተ ክፋል ዝመፀ ዳርጋ ስጋብ ሳልሳይ ወለዶ በፂሑ ዘሎ ነቶም ኣብ ስሳታት ሰብዓታት ዝኣተው ሲ ደቂ ደቆም እዮም ሕጂ ኣብቲ ናይ መንእሰያት ምንቅስቃስ ሃገርና ዝብሉ ዘለዉ። ነዚ ወለዶታት እዚ ከመይ ጌርካ ኣብ መኸተ ኣሳቲፍካ ምስ ህዝቡን ምስ ሃገሩን ዘለዎ ርክብ ከደልድል እሞ ቅድም ቀዳድም ንርእሱ ድሕሪኡ ኸዓ ንሃገር ንክኸውን ዝብል ዕላማታት ማለት እዩ። ስለዚ እቲ ዕላማታት መኸተ እቲ ቀዳማይ ከመይ ጌርካ ሃገራዊ ረብሓ ተውሕስ። ብኣና ተጀመረ ኣይኮነን። ህንዳውያን ኣሜሪካውያን ህንዲ ክብል ከለኹ ሕጂ እዞም ናይ ምብራቕ ህንዲ ማለት እዩ። ኣብ ኣሜሪካ መፂኦም ንህንዲ ድሕለቑ እንድሕር ኮይኖም፣ ኣርመናውያን፣ እስራኤላውያን፣ ካልእ ካልእ እንድሕር ድሕለቑ ኮይኖም፣ እቲ ኤርትራዊ ኣሜሪካዊ ኸ ከመይ ገይሩ ንሃገራዊ ረብሓ ተዋፍሮ፣ ሃገረይ ህዝበይ ይብል። ስለዚ እቲ ቀዳማይ ዕላማታት ናይቲ እንገብሮ መኸተ፣ ዝግበር ዘሎ መኸተ፣ እዚ ሃገራዊ ረብሓ ንምውሓስ ከመይ ጌርካ መንእሰያት ትሃንጽ እዩ። እቲ ካልኣይ፣ እዚ መንእሰይ እዚ ኣብ ሰሜን ኣሜሪካ ካብ ሃለወ፣ እም ደቅና ዳርጋ ቋንቋ ኣዲኦም ኣይመልኩን እዮም። ብሌን ኣይዛረቡ፣ ትግረ ይዛረቡ፣ ትግርኛ ይዛረቡ፣ ተተዛረቡ እንግሊዝን ትግርኛን እንግሊዝን ትግረን ሓዋዊሶም ዝዛረቡ ካብ ኮኑ፣ ኣብቲ ሃገር ከም ዜጋታት እነብሩ ካብ ሃለዉ፣ ከመይ ጌርካ ርእሲ እምበር ጭራ ከም ዘይኮኑ ተረጋግጽ። ከመይ ጌርካ ተዓወትቲ ትገብሮም? ተዓወትቲ ብትምህርቲ፣ ተዓወትቲ ብቁጠባ፣ ተዓወትቲ ብጠባይ። ምኽንያቱ እቲ ሃገር ንሳቶም ዝብልዎ መምከኺ ቁራዕ ዝብልዎ መልቲንግ ፖት ኣሎ። ኣብኡ መጺኻ ሲ ኤርትራዊ ኹን፣ ኢትዮጵያዊ ኹን፣ ናይጄርያዊ ኹን፣ ሞሮኳዊ ኹን ትመክኽ እሞ መበቆላዊ መንነትካ ኣጥፊእኻ ኣሜሪካዊ ኾንካ ትመጽእ። ንኻልእ ዓለም ብምስሎም ክሃንጹ እንዳተደናደኑ ነትኡ ዘሎ ዘዕብይዎ እሞ ኤርትራዊ እየ፣ ዒራቃዊ እየ፣ ጣልያናዊ እየ ክብል ኣይደልይዎን እዮም። ግን ከመይ ገይሩ ኸ ነብሱ ክኢሉ፣ ነብሳ ክኢላ ዕዉት ዜጋ ትፈጥር ወይ ከዓ ትሃንጽ ኣብ ዝብል እዩ እቲ ተዓዋትነት። እቲ ካልእ ኣብ ኣሜሪካ ካብ ሃለና እቲ መኸተና ከመይ ጌርና ጽልዋና ነረጋግጽ፣ ከመይ ጌርና ተሰማዕነት ህልወና። እቲ ናሃቶም ስርዓት ሓርማዝ ዝተነቕነቖ ዘይሰምዕ ስርዓት ምዃኑ ንፈልጥ ኢና። ግን ከ ደቅና ኣብዚ ስርዓታት እዚ ነብሶም ከየጥፍኡ፣ መንነቶም ከየህሰሱ ተሳቲፎም ከመይ ገይሮም ጽልዋ ይህልዉ? ስለዚ ነዚ ንምግባር ውዳበ ክህልወና ኣለዎ። ውዳበታት ህዝባዊ ግንባር፣ ሃማደኤ፣ ማሕበር መንእሰያትን ተምሃሮን ካብ ቅድም ዝነበረ እዩ፣ ካብ ሰብዓታት ዝጀመረ እዩ። ነዚ ሓድሽ ዋሕዚ ኣብ ግምት ዘእተወ ከመይ ጌርና በሊሕ ውዳበ፣ ረቂቕ ውዳበ ፈጢርካ ኣድማዒ ምትእኽኻብ ይህልወና ኣብ ዝብል እዩ እቲ መኸተ። እቲ ሰላማዊ ሰልፊ ንገብሮ፣ እቲ ንጽሕፎ፣ እቲ ንዛረቦ ኣብዚ መቓን እዚ ኣእቲና ክንሪኦ ንኽእል ኢና ማለት እዩ። ስለዚ እቲ ሃገራዊ ሽማግለ ናይ ሎሚ እዋን ሓድሽ መልክዕ፣ ዳርጋ ኤርትራዊ ኣብ ደገ ዘሎ ብዚ ራብዓይ ግንባር ዝበሃል ዝጥቀመሉ እዩ። ኣብ ጀርመን ትሪኦ፣ ኣብ ሽወደን ትሪኦ፣ ኣብ ዓዲ እንግሊዝ ትሪኦ፣ ኣብ ኣሜሪካ። እዚ ዕላማታት ሃገራዊ ሽማግለ ንኹሉ ሓደ ኮይኑ ቅድም ቅድሚ ነጻነት ዝዝከረኒ ኣወሃሃዲት ሽማግለ ትበሃል ነይራ። ናይ ሃማደኤ፣ ናይ ህዝባዊ ግንባር፣ ናይ ማሕበር መንእሰያት ኣወሃሂዳ፣ ኩሉ መደባት መኸተ ትሰርዕ፣ ዝኾነ ይኹን ምትእኽኻባትናን ስራሓትናን ተወሃህድ ነይራ። ሕጂ ኣብዚ ዘመን እዚ ሃገራዊ ሽማግለ ንብሎ ኣለና። ስለዚ ናህና ሃገራዊ ሽማግለ ኤርትራውያን ኣሜሪካውያን ይበሃል፣ ኣብ ሽወደን ትረኽቦ ሃገራዊ ሽማግለ ኤርትራውያን ሽወደናውያን ይበሃል። ዳርጋ መስርሕ ኣብ ሙሉእ ዓለም ዘሎ ኣባና ካብ ቅድሚ 10 ዓመት ጀሚሩ እንዳተጻፈፈ ገዳ እንዳተዓራረየ ዝኸይድ ዘሎ መስርሕን ውዳበን እዩ። ሓድሽ ውዳበ ኣይኮነን፣ እንታይ ዳ ኣወሃሃዲ ናይቲ ኩሉ ውዳቤታት ከምዚ ድሒርና ንሪኦ። ስለዚ እቲ ሓደ ምስራጽ ሓባራዊ መረዳእታ ኮይኑ፣ እቲ ካልእ ምዕቃብን ምሕያልን ኤርትራዊ ባህልን መንነትን፣ ሳልሳይ ምሕያል ዓቕምን ተዓዋትነትን ኤርትራዊ ኮም፣ ራብዓይ ፖለቲካውን ቁጠባውን ሞያውን ዲፕሎማስያውን ኣበርክቶ ነብስኻ ኮይንካስ ንሃገር ንኤርትራ ምግባር፣ መጨረሻ ኸኣ ነቲ ዝመጸና ዘሎ ተጻብኦታት ከመይ ጌርና ንጡፍ ቅጽበታዊ መኸተ መልሲ ምሃብ። ጋዜጣ ይጸሓፍ፣ መደብ ቴሌቪዥን ይፍኖ፣ ኣብ ሶሻል ሚድያ ይመጽእ። ሓሶት ተተደጋገመ ሓቂ ክመስል ስለ ዝኽእል፣ ከመይ ጌርና ነቲ መሰለት ህዝብናን መሰለት መንግስትናን መሰለትናን ዝድውን ቅጽበታዊ ዘየናሕሲ መልሲ ንምግባር ከመይ ጌርካ ዓቕምታትና ወዲብና ንጸንሕ ምባል እዩ። ስለዚ እዚ ሃገራዊ ሽማግለ ዝበሃል ቅድሚ ምቋሙ ውዳቤታት ነይርና፣ ምትእኽኻባት ነይርና፣ ኩሉ ንቕድሚት ዝጥምት እዩ። ሕጂ ነዚ ከመይ ጌርካ ትሰርዖ? በዚ ሃገራዊ ሽማግለ ኣቢልካ ብሓድሽ ምጥርናፍ ኣወዳድባ ከመይ ጌርካ ከም ዝተምስሎ እሞ ዝባኽን ዓቕሚ ዘየለ ኩሉ ሰሪዕኻዮ ሲ ውድብ ብዝኾነ ንቕድሚት ትጥምት እቲ ቀንዲ ዕላማና ማለት እዩ። ሻርክ ካብቶም ዘፍርሑ ርጉም እንስሳ ባሕሪ እዩ። እዞም ናሽቱ ሳርዲን ዝበሃሉ ተሰሪዖም ኣፉ ሃህ ዝበለ ዓቢ ዓሳ ስለ ዝመስሉ ጭርኦም ደጒሎም ይኸዱ ኣለዉ። እዞም ሻርክ ውዳበ ጥቕሙ እሱ እዩ። ሓደን ሓደን ደሚርካ ክልተ ተጻልጥ፣ ክልተን ክልተን ደሚርካ ሓሙሽተ 10 ትገብሮ። ኤርትራዊ ዓወታት ኣብ ግዜ ሰውራን ሕጅን ብሓያል ውዳበ ብስሙር ኣተሓሳስባ ኢድን ጓንትን ኮይንና ስለ ንሰርሕ ደኣልና ተዓዊትና እምበር ብዝሒ ህዝቢ ሰብ ብዝሒ ጽዋር ስለ ዘለና ኣይኮነን። ስለዚ ከመይ ጌርካ ነቲ ንኡስ ዓቕምኻ እንታይ ግዲ ኢና ንብል፣ ሓቢረን ዝሰሓባ ቅጥንስ ኣርቃይ የጸንብዓ። ኣርቃይ ንኸተጸንብዖ ቀሊል ኣይኮነን። ቅጥኒ ኸኣ ኡፍ ተኢልካያ ንበይና ምንህ ትብል እያ። ግን ከመይ ጌርካ ሓቢርካ ምስ ቀወድካዮ ካብ ኣቻዮ ዝተርር ኮይኑ፣ እተን ሓቢረን ዝስሕባ ቅጥኒ ሽዑ እንታይ ይገብራ? ኣርቃይ የጸንብዓ። ስለዚ እቲ ሃገራዊ ሽማግለ ዕላምኡ ነቲ ዘለካ ሓይሊ ኣወሃሂድካ ምስራሕ ማለት እዩ። እዚ ሃገራዊ ሽማግለ ሰለስተ ጽፍሕታት ኣለዎ፣ ብናይ ሰሜን ኣሜሪካ ደረጃ ማለት እዩ። እቲ ዝሓየለ ዝበርትዐ እቲ ኣብ ከተማ ዘሎ ሃገራዊ ሽማግለ እዩ። ንሰሜን ኣሜሪካ ኣብ ሸሞንተ ዞባታት መቒልካ ኸኣ ሸሞንተ ዞባዊ ሃገራዊ ሽማግለ ኣለና። እዘን ሸሞንተ ሃገራዊ ሽማግለ ናይ ዞባታት ከኣ ሓቢረን ከኣ ሃገራዊ ሽማግለ ብሰሜን ኣሜሪካ ደረጃ የቑማ ማለት እዩ። ሃገራዊ ሽማግለ እቲ ዝሓየለ ኣብ ከተማ ኩሉ ሃገራዊ ምትእኽኻባት ንህዝቡ ክሕለቕ ዝብል ምስ መንግስቱ ሓቢሩ ንኤርትራ ክከላኸል ምእንቲ ኤርትራ ክምክት ዝደለየ ሓይሊ ዝጥርንፍ እዩ። እዚ ሕጂ ኣብ ገሊኡ ከተማታት ሒደት እዩ፣ ኣብ ገለሊኡ ከተማታት ብዙሕ እዩ። እዚ ኣብ ከባቢ ዋሽንግተን ዲሲ ዘሎ ሃገራዊ ሽማግለ ዘቑሞ እቲ ሃገራዊ ሽማግለ። ኣብዚ ሕጂ በጀካ ሃማደኤ፣ ህግደፍ፣ ህግደፍ ቁጽሪ 2 ንብሎ፣ እዚ ናይ ዋርሳይ ወለዶ ኣሎ፣ መንእሰያት ህግደፍ ንብሎ ኣሎ። መንእሰያት ህግደፍ ካብ 18 ስለ ዝጅምር፣ ትሕቲኦም ካብ 13 ካብ 18 ከኣ መንእሰያት ሕድሪ ንብሎም ኣለና። ድምጺ ኤርትራ ንብሎ ካብ ዋሽንግተን ዲሲ ዝፍኖ ኣሎ። ኣብኡ ዝሰርሑ ሓደ ምትእኽኻብ እዩ። እቲ ማሕበር ቀርኒ ኣፍሪቃ ዝበሃል፣ ሆርን ኦፍ ኣፍሪካ ፋውንዴሽን ዝበሃል ኣሎ። ቤት ትምህርቲ ቋንቋ ኣደን ንብሎ፣ ወለዲ ደቆም ምስ ቋንቋ ኣዴታቶም ክላለዩ ዝግበር፣ ብዙሓት ተማሃሮ ዝጥርንፍ ምትእኽኻባት ኣለና። ካብ እቲ ኤርትራዊ ማሕበረ ኮማት ዝመጽእ ኣሎ፣ እቲ ኤርትራዊ ባህላዊ ኮም እንብሎ ኣሎ፣ እቲ ማሕበር ኤርትራውያን ሰብ ዋኒን፣ ማሕበር ሽዳ ዝበሃሉ ኣለዉ፣ ታክሲ ዝዝውሩ፣ እቲ ኤርትራዊ ኣሜሪካዊ ኮሚቲ ወይ ከዓ ኦርጋናይዜሽን ኦፍ ኤርትራን ኣሜሪካውያን ዝበሃል ኣሎ። ካብዚኢታት ተዋፂኡ እቲ ሃገራዊ ሽማግለ ኣብ ከተማ ዝቐውም። ካብ ቀደም ሒዙ ሕጂ እዚ ሃገራዊ ሽማግለ ዝብል መልክዕ ሒዙ ይምፃእ እምበር ቅድሚኡ፣ ፈስቲቫላት ንምውዳብ፣ መደባት መኸተ ንምዕዋት እቲ ሃገራዊ ሽማግለ ሃገራዊ በዓላት ዘወሃህድ ሽማግለ ካብዚኦም ሰባት እናምጻእኻ ወከልቲ ሰዳ እዩ ዝቐውም። ስለዚ እዚ እቲ ሓፈሻዊ ስእሊ ናይቲ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ከተማ ደረጃ። ግን ኣሜሪካ ገፊሕ ሃገር እዩ። ኣሜሪካ ዓበይትን ንኣሽቱን ከተማታት ዝሓዘ ስለ ዝኾነ ኣስታት 53 ከተማታት ኣብ ሰሜን ኣሜሪካ ኣለዋና። ኣብ ገሊአን ሓደ ክልተ ውዳቤታት ጥራይ ክህልወና ዝኽእል። እተን ዓበይቲ ከም በዓል ኦክላንድ፣ ከም በዓል ዋሽንግተን ዲሲ፣ ከም በዓል ዳላስ፣ ከም በዓል ሲያትል፣ ሂውስተን፣ ኣትላንታ ዝመሰለ ከዓ ስፍሕ ዝበለ፣ ማሕበር ምትሕግጋዝ ስንኩላን ኩናት ኣሎ፣ ንምትሕግጋዝ ንደቂ ሰማእታት ዝመስልዎ ኣለዉ። ስለዚ ዝኾነ ይኹን ሃገራዊ ምትእኽኻብ ከመይ ጌርካ ተጠርኒፉ በቲ ሃገራዊ ሽማግለ ተዋሂዱ ኩነታት መኸትኡ የካይድ ዝብል ከምቲ ዓንተ ወይ ድበልኮ ንኣሜሪካ ኣብ ሸሞንተ ዞባታት ኢና መቒልናያ ዘለና። ማእኸላይ ምዕራብ፣ ሰሜናዊ ምብራቕ፣ ምብራቕ፣ ደቡባዊ ምብራቕ፣ ደቡብ፣ ደቡባዊ ምዕራብ፣ ምዕራብ፣ ሰሜናዊ ምዕራብ ብዝብል ኣብ ሸሞንተ ነተን ናይ ከተማታት ሃገራዊ ሽማግለ በብዞነአን ዝገበርናየን። እቲ ዝበዝሕ ኤርትራዊ ዝነብረሉ ከባቢ ዋሽንግተን ዲሲ ዘሎን ኣብዚ ምዕራብ ከባቢ በዓል ኦክላንድን ሳን ፍራንሲስኮን እዩ ዘሎ ማለት እዩ። እዚ ሃገራዊ ሽማግለ ብሃገር ደረጃ፣ ብዞባ ደረጃ፣ ብከተማ ደረጃ ከዓ ንኡሳን ሽማግለታት ኣለዎ። እዚ ንኡሳን ሽማግለታት ናይዚ ሃገራዊ ሽማግለ እቲ ቀዳማይ ንህዝባዊ ንጥፈታትን ውዳበን እትከታተል ንኡስ ሽማግለ ኣላ። እታ ካልአይቲ ንህዝባውን ህዝባዊ ዲፕሎማስን ሚድያን እትከታተል ድሕሪ እዚ ናይ 2020 ናይ ኢትዮጵያ ሕድሕድ ኩናት ንዓና ከዓ ብዘይተኣደነ ፕሮፓጋንዳ ወራር ምስ መፁና እዚአን ህዝባዊ ዲፕሎማሲ መራኸቢ ብዙሓን ንብለን ብሓይሊ ዕማም ኣቑምናየን። ክልተ ዓበይቲ ሓይሊ ዕማማት ኣለዋና። ሙሉእ ሰሜን ኣሜሪካ ዝዝርጋሓት ሓንቲ ነቲ ህዝባዊ ዲፕሎማሲ ንብሎ ትከታተል። ገለገሊኡ ሪኢኹሞ ትኾኑ። ኣብ ሰለስተ ወርሒ ድወፅእ መጋዚን ኣለና። ኣብ ወወርሒ ድወፅእ፣ ከምዚ ሓውሲ ኒውስሌተር እውን ክንብሎ ይንኽእል ኢና። ግን ምስልና ባዕላህና ተደይ ቃሊሕናዮ፣ ምስልና ባዕላህና ተደይ ተሓሊቕናሉ፣ ተደይ ተኸላኺልናሉ፣ እቲ ዲጂታል ወያነ ዝበሃል ካብ ቅድም ጀሚሮም ተወዳዲቦምሉ ስለ ዝጸንሑ ኩናት ኣብ ልዕሊ እቲ ሰሜን እዝ ዝብሎ ናይ ኢትዮጵያ ጅምር ከብሉ ከለዉ እዮም እታ ጀኖሳይድ ትብል ቃል ከኳማስዕዋ ጀሚሮም። ሸዓ ጀሚሮም እዮም፣ ግህሰት መሰላት ክዛረቡ ጀሚሮም። ስቕ ኢልካ እንድሕር ርኢኻዮ እቲ ሓሶቶም ዋላ ሓሶት ይኹን ሻላ እንድሕር ኢልካዮ ሱር ከይሰድድ ንምባል እዛ ህዝባዊ ዲፕሎማስን መራኸቢ ብዙሓንን ብክልተ ሓይሊ ዕማማት ኣቑምና ኣተርኒዕናየንን ኣትሪርናየንን ኣለና። እታ ሳልሰይቲ፣ ቁጠባውን ሞያውን ዕብየት ትከታተል ተዓዋትነት ኤርትራውያን ንምስራጽ ኢልና ነርና እንዲና። ከመይ ጌርካ ኤርትራውያን ብሞያ ተወዳዲቦም፣ ብቁጠባ ተርኒዖም፣ ብትምህርቶም ነፊዖም፣ ተማህሮ ምስ ተማህሮ፣ ሰብ ዋኒን ምስ ሰብ ዋኒን ከመይ ጌርካ ኣዛሚድካን ኣወሃሂድካን ኤርትራዊ ዓወታት ተመዝግብ ዝብል እያ። እታ ራብዐይቲ ዳርጋ ኣባና ጥራይ እያ ዘላ፣ ኣብ ካልእ ክፋላት ሃገራዊ ሽማግለ ናይ ካልኦት ሃገራት ዘላ ኣይመስለንን። እቲ እገዳ ናይ 2009 ምስ ተጀመረ ዳርጋ ንብዙሓት ንጡፋት ዜጋታት ብሓሶት ተላዕለ ማዕጾኦም እንዳኳሕኳሕኻ እንታይ ኢኻ ትገብር ንመንግስቲ ኤርትራ፣ ምስ መንግስቲ ኤርትራ እንታይ ኢኻ ትሰርሓሉ? ምኽንያቱ እቲ ሃገር ገፊሕ ስለ ዝኾነ ወከልቲ ቆንስላዊ ጉዳያት ኣለውና ሕጂ። ኩሉ ንዋሽንግተን ዲሲ መጺኡ ስርሑ ከሳልጥ ኣይክእልን እዩ። ሕጂ ቆንስላዊ ጉዳያት ትሰርሕ ኢኻ፣ ንሰብ 2% ተኽፍል ኢኻ፣ ሓደ ሓደ ዝበሃል ነገራት ስለ ዝመጸ፣ እቲ ሃገር ከኣ ዳርጋ ጠበቓ ዘለዎ ይፍራሕ፣ ጠበቓ ዘይብሉ ከኣ ይድፈር ስለ ዝኾነ፣ ፍትሒ ብገንዘብ እያ ትርከብ ኣብ ሰሜን ኣሜሪካ። ከምታ ሕክምና ዝበልናያ፣ ከምታ ትምህርቲ ዝበልናያ፣ ሓደ 20 ሰብ ዝቐተለ ነጻ ልቀቕ፣ ንፉዓት ወዳእቲ ነገር ተልየ እሞ፣ ሓደ ከኣ ዋላ ሓንቲ ዝበደለ ዘይብሉ፣ ሓንቲ ኣይፓድ፣ ሓንቲ ኣይፎን ኣብ ናትካ ከብሒ ተረኺባ ተባሂሉ 3 ዓመት፣ 4 ዓመት ዝእሰር ኣሎ። ገለ ገለ መንእሰያት ኣለውና ስጋብ 40 ዓመት ንልዕሊኡ ዝተኣስሩ። ስለዚ ከመይ ጌርካ ንህዝብኻ ንወገንካ ክትሕለቕ ከለኻ ንዝመጸካ ጠቐነ ዝከላኸሉካ ሕጋዊ ምኽርታት ዝህበካ ከኣ ሕጋዊ ጉዳያት ትከታተል ሓንቲ ኮሚቲ ኣለና ማለት እዩ። እቲ ንኡስ ሽማግለ ህዝባዊ ንጥፈታት ውዳበን ዝብል እቲ ሓደ ሓባራዊ ሃገራዊ መረዳእታ ኣብ ዜጋታት ምዕባይን ንቕሓትን ሰሚናራት ምውዳብ። እተን ከተማታት ሰሚናራት ክውድባ እንድሕር ኮይና፣ መጺኦም ሰሚናራት ዘካይዱ እንድሕር ኮይኖም፣ ከመይ ጌርካ መዓስ ትሰርዕ ትከታተል ንኡስ ሽማግለ እያ። ኣብ ርእሲኡ ንሃገራዊ በዓላት፣ ፈስቲቫላት፣ እተን ሃገራዊ በዓላት እንብለን ከም 24 ጉንበት፣ 20 ሰነ፣ ባሕቲ መስከረም ዝመሰለ፣ 8 መጋቢት ከመይ ጌርካ ወዲብካ ብድሙቕን ኣድማዕን መገድታት ትውድብ እያ። እቲ ካልእ እቲ ህዝባዊ ውዳበን ተሳትፎን ከመይ ጌርካ ተዕብን ትጉስጉስን፣ እቲ ኣብቲ ከተማ ደረጃ ዝደልናዮ ኣብ ዘዘድለዮ እዋናት ከመይ ጌርካ ምትእኽኻባት ሽማግለታት ኣቑምካ ነቲ ዘድሊ ዕማማት ከምዚ ሕጂ ኣብ ግዜ ኮቪድ ዝገበርናዮ ጎስጓስ፣ እዚ ሃገራዊ ሽማግለ ምስቲ ማእኸላይ ቤት ጽሕፈት ወይ ኤምባሲ ኢድን ጓንትን ኮይኑ ተሓባቢሩ ስለ ዝሰርሕ እዩ። እቲ ቁሩብ ቁራቡ ክትብሎ ትኽእል ንህዝቢ ኤርትራ ዘይበቅዕ፣ ግን እቲ ኤርትራዊ ከኣ ዘለዎ ዘወፈየሉ፣ ኣብቲ እዋናት ዘይርስዓኒሲ ሓደ ኣብ ዋሽንግተን ዲሲ ዝቕመጥ መንእሰይ ክብሎ ግን ክንዳና እዩ። ናይ ርእሲ መጥባሕቲ ተገይርሉ ምንባሩ ፈልጥ። ኣብቲ ሪጋ ተሰሪዑ ንሓደ ሰዓት ምጽባዩ ይሪኦ ስለ ዝነበርኩ እቲ ሪጋ ንኸወፊ ቃንዛ ኣለኒ ከይበለ፣ እዚ ሰብ እዚ ወይ ብሰብ ልኢኹ ታወፈዩ እንተዝሰድድ፣ ወፈያ ከይሰደደ እውን ስቕ ተዝብል ዝሓሚም ይነበረን። ምኽንያቱ ልዕሊ ናይ ብሬን ሰርጀሪ ስኻላ የብልካን። ግን እቲ ኤርትራዊ ከምኡ እዩ ዝገብር። ምኽንያቱ እቲ ብዚ ዝተገብረ ገድሊ፣ እዚ ብዚ ዝግበር ዘሎ ጻዕሪ ይሪኦ ስለ ዘሎ፣ እዚ 200 300% ዝህብ ህዝቢ ስለ ዘለዎ፣ ንህዝበይ ንሃገረይ ክበሃል ከሎ ድሕር ዘይብል እዩ። ስለዚ ከመይ ጌርካ ነዚ ተሳትፎ፣ ነዚ ንጥፈታት እዚ ተዋህድ እያ እዛ ህዝባዊ ንጥፈታትን ውዳበን ንብላ። ኣርባዕተ ኣሃዱታት ኣለዋ ኣብ ውሽጣ እዛ ንኡስ ሽማግለ እዚኣ። ኣሃዱ ህዝባዊ ርክባት ኣሎ፣ ኣሃዱ ንቕሓት ኣሎ፣ ኣሃዱ ምክትታል ንጥፈታት ኣሎ፣ ኣሃዱ መንእሰያት ከኣ ኣላ። ሕጂ ውዳበን ህዝባዊ ንጥፈታት ትከታተል ኮይና በዘን ኣርባዕተ ኣሃዱታት ቆይማ እያ እቲ ስራሕ ትገብር። እታ ካልኣይቲ ንኡስ ሽማግለ ከምቲ ዝበልኮ ሕጂ ኣብ ክልተ ተመቒላ፣ እቲ ዓቕሙ ድሩት እዩ፣ ግን ናህና ናይ ፈነወ መደብ ክህልወና ኣለዎ ኢልና እቲ ኤረ ኤክስፕረስ ጀሚርናዮ። ዓቕምታት ውሒድና ብዙሕ ካብ ቃለ መጠይቓት ዘይሓልፍ እዩ፣ ግን ናይ ዩቱብ ቻነል ኣለና። መደባትና ኣብ ከተማታት ክካየድ ከሎ እንዝርግሓሉ እቲ ናይ ሚድያ ክፋሉ ኮይኑ፣ ግን ነቲ ኣብ ኣሜሪካ ጽልዋናን ተሰማዕነትናን ንምዕዛዝ እትከታተል እዛ ህዝባዊ ዲፕሎማሲ ጉጅለን እታ መራኸቢ ብዙሓንን፣ እቲ ቀዳማይ እቲ ዝምድና ኤርትራን ኣሜሪካን፣ ህዝቢ ኣሜሪካን ስርዓት ኣሜሪካን በበይኑ እዩ። እቲ ህዝቢ ኣሜሪካ ሓሻካ ብዙሕ ኣይፈልጥን። ሃብቲ ስለ ዘለዎ፣ ዓቕሚ ስለ ዘለዎ፣ ከምዚ ንሕና ተሰዲድና ኣርባዕተ ሓሙሽተ ቋንቋታት ንእግሪ መገድና ሰኒቕና ዝኸድና፣ ካብታ እንግሊዝ ንላዕሊ እውን የብሉን። ኣበያ ኤርትራ ኢልካዮ፣ ንዓይ ዓለመይ ስለ ዝኾነት ኤርትራ ተዘይፈሊጡ ቁጭቁጭ ከብለኒ ይኽእል እዩ። ግን ንኤርትራ እሞ ብምንታይ ይፈልጣ? እቶም ፖለቲከኛታት፣ እቶም ዝጻብእዋ ፈልጥዋ ኸውን። እዚ ንስኻትኩም እተሳስይዎ ዜና ዓለም ኣብ ኣሜሪካ ዳርጋ ኣይቅረብን እዩ። ገለ ገለ ኣለዋ፣ ባዕላህና እንኸደን ሚድያታት ተዘይኮይኑ፣ እቲ ዝበዝሕ ነታ ናይ ምልእቲ ኣሜሪካ ዜና ከማን ኣይወሃቦን እዩ። ናይታ ናይ ኣከባቢኡ ጥራይ እያ። ገጋዜጡ ኣሎ፣ እታ ጋዜጣ እውን፣ ምናልባት ሓደ 50 ማይል፣ 60 ማይል ኣይትሓልፍን እያ። ሓሓሊፉ ኲናት ክኸውን ከሎ፣ ህውከት ክኸውን ከሎ፣ ኣሽማት ዝጥቀሳ ኣለዋ። ዒራቕ ኢልካዮ፣ ኢራን ኢልካዮ፣ ሶርያ፣ ሊብያ ኢልካዮ ይፈልጥ ይኸውን። እንታይ እየን እዘን ሃገራት እዚኣተን? ካዛ ካርታ እዚኣ እሞ ኣለልያ ተልካዮ የለልን እዩ። ስለዚ ነዚ ከምዚ መሳርሕትኻ እዩ ሓቢሩ ኣብ መሳጊድን ቤተክርስትያንን ምሳኻ ዝሳተፍ እንድሕር ኮይኑ፣ ደቅኻ ምስ ደቁ ዝመሃሩ እንድሕር ኮይኖም፣ ከመይ ጌርካ ነዚ ሰብ እዚ ጎስጒስካስ እቲ ሓቀኛ መሰለት ናይ ኤርትራ ምስራጽ ንገዛእ ርእሱ እቲ ህዝባዊ ዲፕሎማሲ ንብሎ እዩ። ካልእ ነቲ ኤርትራዊ ዓቕሚ ወዲብካ ኣብ ዝግበር ኤርትራዊ ፈስቲቫላት ዘይኮነስ ናይ ኣሜሪካ ፈስቲቫላት ናይ ኤርትራ ፍርያት ይኹን ናይ ኤርትራ ምስልታት ተፋልጥ እሞ ብኡ ጌርካ ትመስል። ድሕሪኡ ናብቲ ባይቶኦም ኮነ ብሃገር ደረጃ ወይ ብከተማ ደረጃ ብስተይት ደረጃ ከመይ ጌርካ ከይድካ ነቲ ዝግበር ዘሎ ዝንቡዕ ፖሊሲ ትጸሉ ዝሕልና እዩ። እቲ ካልእ ግን እቲ መሰለት ኤርትራ ንምድዋን ዝግበር ጻዕሪ እንተ ብበዓል ወያነን መሰልቶምን እንተ ብምዕራብ ከመይ ጌርካ መልሲ ትህበሉ ትከታተል ንኡስ ሽማግለ እያ እዚኣ። እቲ ቁጠባውን ሞያውን ዕቤት ንብሎ እውን ከምቲ ሽሙ ዘነጽሮ እዩ። ኤርትራውያን ሰብ ዋኒን ከመይ ጌርካ ወዳዲቦም ነብሶም እንዳተሓጋገዙ፣ ካብቲ ዝነበሮም ተመክሮታት ይለዋወጡ እሞ ይሕይሉ። ተማህሮ እንድሕር ሓደ ናይ ፊዚክስ ተማሃራይ ኣልዩሲ ኣብቲ ዘለዋ ቤት ትምህርቲ ናይ ፊዚክስ ተማሃራይ ዘይክህሉ ክእል እዩ ኤርትራዊ። ኣብ ካልእ ዩኒቨርሲቲ እንድሕር ኣልዩ ከመይ ጌርካ ተራኽቦም እሞ ተመክሮታት ይለዋወጡ። ትምህርትኻ ወዲእኻ ስራሕ ከተናዲ ከለኻ ኸ ኣብቲ እስኻ ትደልዮ ስራሕ ንዘላ ኤርትራዊት ብኸመይ ኣቢልካ ትፋለጣ እሞ፣ በቲ ዘለካ ሌላ ጌርካ ኸኣ ቁርተይ መእተዊ ትረክብ። ስለዚ መኾርመይ ዝረኸበስ መሳፍሒ ነይስእን ከም ዝበሃል ከመይ ጌርካ፣ ምኽንያቱ ንሳቶም ኔትወርክ ዝብልዎ ካብ ዘለካስ ንመን ትፈልጥ እዩ ኣብቲ ሃገር። ትምህርተይ ወዲኤ ዘርሙ ዘርሙ ክተርፍ ክእል እየ፣ ግን እንድሕሪ ኤርትራዊ ልዩ እዚኣ ኮላ ኣብዚኣ ኣመልክቲ ኣመልክት ዝብለኒ ኮይኑ ዝሕግዝ። ስለዚ ቁጠባውን ሞያውን ዕቤት ነቲ ዝግበር ፋይናንሻዊ እገዳ ሓደ ሓደ ንምስጋር ከመይ ጌርና ንዋዳደብ ትከታተል እያ። እታ ሕጋዊ መዳያት ዝበልክዋ ኸኣ እሳ እቲ ሓደ ዝኾነ ይኹን ኤርትራ ንኤርትራ ከገልግል ክብል እንድሕር ተጻብኦታት ገጢሞ እንታይ ምኽሪ ትህቦ? ካልኣይ እቲ ኤርትራዊ ውዳቤታትና ምስቲ ናይ ከተማ፣ ናይ ስተይት፣ ናይ ሃገር ደረጃ ዘሎ ኣሰራርሓ መታን ነቓዕ ረኺቦም ከየጥቅዑኻ ከመይ ጌርካ ምስቲ ሕግታት ናይቲ ከባቢኻ ኣላሊኻ ኸኣ ትሰርዖ እዩ። ካልእ ካልእ ኸኣ ዝተፈላለየ ጸገማት ዝገጠሞም ኤርትራውያን ዘቤታዊ ጸገም ክኸውን ይኽእል እዩ። ኣብ ስራሕ ክሰርሑ ከለዉ ኣብቲ ስርሖም ተበደልዎ ክኾኑ ይኽእል እዩ። ኣብዚ ግዜ ኮቪድ ንኣብነት እቲ መንግስቲ ኣዋጅ ኣውፂኡ ዝኾነ ይኹን ሰብ ናይ ምኽፋል ዓቕሙ ውሒድዎ እንድሕር ደይከፈለ ክራይ ገዛ ከይትሰጉዎ ዝብል ነይሩ። ገለገለ ተበለጽቲ ግን ይሰጉዎም ነይሮም። ነዞም ሰባት እዚኣቶም በየናይ ዓንቀጽ ጠቒሶም ክማጎቱ ክእሉ ዓይነት ምኽሪ ትህብ እያ። እዚ ኮይኑ ሕጂ እዚ ውዳቤታት እዚ ብድሆ ኣለና። እቲ ብድሆታት ከ እንታይ እዩ? እንድሕርና እቲ ቀዳማይ ብድሆና ውሑድ ቁጽርና እዩ። ምስቲ ናይ ሰብዓታት ክወዳደር ከሎ ብዙሓት ኢና ሕጂ ዘለና። ኣብቲ ባሕሪ ናይ ኣሜሪካ ግን ቁንጣሮ ኢና። ንፖለቲካ ኣሜሪካ ዝጸሉ ክልተ ነገር እዩ፣ ብዝሒ ድምፅን ብዝሒ ገንዘብን። ዝሃብካ ሂብካዮ ዘይጸግብ ተመስገን ዘይብል ጋህሲ ፖለቲካዊ ፋይናንስ እዩ ዘሎ። ስለዚ እዚ ዋሕዲ እዚ ምስቲ ድሩት ትሕዝቶና ካብ ኢድና ንኣፍና ንነብር ኢና መብዛሕትና። ይትረፍ ነቲ ንሳቶም ዝደልይዎ ናይ ጎስጓስ ገንዘብ ዝኸውንሲ ንቆልዑት መንስዖ ዝኸውን ትሕዝቶ ዘይብልና እዩ። እዚ ማለት ሲ ኣዝማድና የሕዋትና ክመፁ ከለዉ ትርእይዎ ትኾኑ። ገለገለ እንድሕር ኣሊና የሕዋትና ክመፃ ከለዋ ብሕልፊ ምዕጉርተን ተመልከትዎ ክንደይ ዝኣክል ማዳብ ገፀን ከም ዘሎ። ብሕልፊ እዚ ኮቪድ ዘምፅኦ ሃስያ መብዛሕትኡ ህዝብና ኣብቲ ሆስፒታሊቲ ኢንዳስትሪ ዝብልዎ ከም በዓል ሆቴል ከም በዓል ታክሲ ዝሰርሕ ስለ ዝነበረ ክልተ ዓመት ምስ ተረገጠ ዘለቅሓካ ብልካ ዝህበካ ብልካ ዘለዎ ፀገም ገገዝኡ ዝነብሮ እዩ። ስለዚ እቲ ድሩት ትሕዝቶ ሓደ ነገር እዩ። ካልኦት ሃገር ኮሚኒቲታት ግን ሚልዮነራት ኣለዎም፣ ቢልዮነራት ኣለውዎም። 20,000 ደሊ ኣሎ እዚ ፖለቲካዊ ተወዳዳራይ እሞ 20,000 ሃበኒ፣ 30,000 ደሊ ኣሎ በዚ ወትፈለይ ክትብሎ ከላ፣ እቲ ናህና ግን እቲ ኩነታትና እሱ እዩ። እቲ ካልእ እቲ ሃገር ገፊሕ እዩ። ነቶም ነይ ንፈልጦ ካብ ምብራቕ ንምዕራብ 6 ሰዓት ብነፋሪት ኢኻ ትጓዓዝ። ካብ ዋሽንግተን ዲሲ ንሳን ፍራንሲስኮ፣ ካብ ሰሜን ካብ ሚነሶታ ንፍሎሪዳ 4 ሰዓት እዩ። ስለዚ ክንድዚ ካብዚ ንኣዲስ ኣበባስ ክንዲ ሽዱሽቲኡ ማለት እዩ። ካብ ምብራቕ ትከይድ ገፊሕ ስለ ዝኾነ እዚ ውሑድ ህዝቢ ናብኡ ምስ ኣተወ ተበሊሉ እዩ ዝተርፍ። ጽዑቕ ምትእኽኻብ ዘሎ ከም በዓል ዋሽንግተን ዲሲን ሳን ፍራንሲስኮን ኣሎ። እዞም ዝበዛሕና ግን ሕጂ ኣነ ዘለኹዋ ከተማ ሽዱሽተ ኤርትራውያን ጥራይ ኢና ዘለና፣ ሽዱሽተ ኤርትራውያን ቤተሰብ። ግን እቲ ኤርትራዊ ኒሕ፣ ኤርትራዊ ሓቦ ስለ ዘሎ ኣብ ሮቸስተር ይሃሉ፣ ኣብ ናሽቪል ይሃሉ፣ ሃገረይ ህዝበይ ይብል። ግን እቲ ግፍሕቲ ሃገር ንገዛእ ርእሱ ደቅኻ ብሓባር ተኣኪቦም ቋንቋ ኣደ ንኽመሃሩ ቤት ትምህርቲ ከይተቕውም ዝሕልን ግን ኣብ ላይብረሪ ዲኻ ኣብ ገለ ተኣኪብካ ሽዱሽተ ቆልዓ ኩን ሸውዓተ ቆልዓ ትጽዕር። ስለዚ እቲ ግፍሕቲ ሃገር ንገዛእ ርእሱ ዓቢ ብድሆ እዩ። ብእግርኻ ጉያ ኢልካ ከምዚ ኣውሮጳውያን ዝገብርዎ ዘዊርካ ዘይትበጽሖ እዩ። ካብ ምብራቕ ንምዕራብ ዘዊርካ እንድሕር ትሓዞ ኮንካ 40 ሰዓት ክትዝውር ኣለካ ከይደቀስካ ማለት እዩ። እቲ ካልእ እቲ ዓንተወይ ዝጠቐስናዮ እቲ ባህሪ ፖሊሲ ኣሜሪካ ኣሎ። በድልዎ ዓሌት እተላዕጠጠ ንኻልእ ክፋላት ዓለም ፈዓራ ዘይብሉ። እዚ ብድሆ እዚ ንምስጋር ዝግበር መኸተ ቀሊል ኣይኮነን። ግን ኣብ ብድሆ ጥራይ ተሓጺርካ ካብ ትተርፍ ዕድላት ከኣ ኣለና። እቲ ሓደ ዕድል ፍቕሪ ሃገር እዩ። ዝኾነ ይኹን ኤርትራዊ ቀዳማይ ወለዶ ይኹን ካልኣይ ወለዶ ሳልሳይ ወለዶ እታ መጀመርያ መኽፈት ኣፉ ካበይ ኢኺ ካበይ ኢኻ ተባሂሉ ኤርትራ እዩ ዝብል። ኣሜሪካዊ እየ ዝብል ዳርጋ የብልናን። እዚ ገሊኦም ከም ዕሽነት ከም ድኽመት ክቖጽርዎ ክእሉ፣ ግን ንሳ ኢና ንደሊ። እቶም ብባርነት ዝመጹ ጸለምቲ ኣሜሪካውያን የሕዋትና 70 ካብ ሚእቲ ካብ ካሜሮን፣ 20 ካብ ሚእቲ ካብ ናይጄርያ፣ 10 ካብ ሚእቲ ካብ ኣንጎላ፣ ተረፈ ከኣ ናይ ጻዕዳ ምኽንያት እቶም ጻዕዱ ነተን ጸለምቲ ኣንስቲ እንዳተጋሰሱ ጻዕዳ ደም፣ ጻዕዳ ደም ሃሊካ ግን ዋላ ሓንቲ ስምንት ትኹን ናይ ጸሊም ደም እንድሕር ሃሊካ ጸሊም ኢኻ ትቑጸር ኣብ ኣሜሪካ። ስለዚ እቲ ፍቕሪ ሃገር መጺኡ ናይ ዓባዩ መቓብር ናይ ኣቦሓጉኡ መቓብር ክርኢ እንድሕር ድኽእል ኮይኑ መበቆል ዓድኻ ዝበሃል እንድሕር ኮይኑ ኣብዛ ኣስመራ ኣብዛ ካቴድራለ ተኣኻኺቦም ኮፍ ኢሎም እንግሊዝ ከዕልሉ ትርእይዎም ትኾኑ። እቲ ኣታቶም ክህልዎም ዝሓድጎ ጽልዋ ግን ቀሊል ኣይኮነን። ስለዚ ቋንቋ ይፍለጡ፣ እቲ ባህሊ እውን ኣይፈልጥዎን ይኾኑ። ንገሊኹም ኣቦይ ኣደይ ክንዲ ድብልኹም ብሽምኩም ይምንጥልኹም ይኾኑ። ዋላ እቲ ዘራርባ ትግርኛ ትግረ ንገዛእ ርእሱ ቃና ኣለዎ። ኪሎ ስጋ እዩ ድቕንጠጠካ። ደቅኻ ንዓበይቲ ክዋስኡ ከለዉ ኣዘራርብኦም የሕፍረካ። ግን እታ ፍቕሪ ሃገር ኣላ። እዛ ፍቕሪ ሃገር እዚኣ ከመይ ኢላ ዓምቢባ ተፍሪ እቲ ሓደ ከም ዕድል ንወስዶ እዩ። እቲ ካልእ ጽፉፍ ባህልን ክብርታትን ዘለዎ ህዝቢ ኣለና። ዘሐብን ታሪኽ ዘለዎ ህዝብን ገድልን ሰውራን ኣለና። ዝጋደል ይዕወት፣ ህዝብኻ ተጋዲሉ ተዓዊቱ እዩ። ሰውራ ኤርትራ በዚ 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 መስርሕ ኮይኑ ንሓያላት ስዒሩ በጺሑ። እስኺ ግን ቁጽሪ ክትመሃሪ ከለኺ፣ ዛንታ ክትመሃሪ ከለኺ ከይትሰንፊ። ጓል መን ኮንኪ፣ ወዲ መን ኮንካ ክትሰንፍ ኢልካ ንመምሃሪ ዘሐብን ታሪኽ፣ ጽፉፍ ባህልን ክብርን ዘለዎ ስለ ዝኾነ፣ ንዝገዛእ ርእሱ እዚ ዓቢ ዕድል እዩ። ሰብ ንሰብ ዝተሓራረደሉ፣ ዝቃተለሉ ሃገር መጺኡ ንሓደ ቆልዓ ዝበልካ ተበልካዮ፣ ሰለሎ ክህልዎ እዩ፣ በሰላ ክህልዎ እዩ ርእሱ ማለት እዩ። ዘይሕለል ህዝቢ እዩ። ተጻዋርነት፣ ዓቕሊ፣ ትዕግስቲ፣ እዚ ኩሉ ጸገማት እንዳሓለፈ ክምህ ዘይብል ህዝብን መንግስትን ስለ ዘለካ እውን ንገዛእ ርእሱ እዚ ዓቢ ዕድል እዩ፣ ከም ዕድላት ንወስዶ። መጨረሻ ከም ሓይሊ እዩ፣ እንደገና ከም ድኽመት ዝቑጸር ከኣ ሓቢረ ቆሪነየን ክንዲ ሓይልን ድኽመታትን። እቲ ሓደ ምርሳዕ ዝበሃል ኣለና። ምርሳዕ ማለት እንታይ ማለት እዩ? ሓዳጋት ኢና። እዚ ሓይሊ እዩ፣ እቲ ሓደ ከኣ ድኽመት እዩ። ትማሊ እተገብረ ታሪኽ እንድሕር ትርስዕ ኾንካ፣ ጽባሕ ንዝኸውን ንኽትውጥንን ንኽትሕልንን ጸገም ይፈጥረልካ ማለት እዩ። ስለዚ እቲ ምርሳዕና ሓይሊ እዩ፣ ንዓና ጸጋ እዩ። ብሸነኽ ጸላእትና ግን መዝሚዞም ከኣ ከም ድኻም ክቖጽርዎ ክኽእሉ እዮም። ካልእ ምዝናይ፣ እቲ ምዝናይ እንታይ እዩ? ኣብ ኤርትራ ከምዚኣ ኮይና ኣላ ክትብሎ ከለኻ ብኽተት ትወጽእ። ተዛማዳይ ሰላም ኣሎ እንድሕር ድብል ኮይኑ ከኣ ጽባሕ ክመጽእ ዝኽእል ከይሓሰበ ከኣ የራጥጥ። እዚ ተደጋጊሙ ዝመጽእ ንዛነ ኢና። እምበር ኣብ ኤርትራ ከምዚኣ ኣላ፣ ከምዚ ሕጂ ናይ በዓል ኮቪድ ናይ ካልእ ዝነበረ ደወል እንድሕር ተደዊላ ደወል ክተት ክትት ኢሉ እዩ ዝመጽእ። እቲ ምኽታት እቲ መኸተ ግን ቀጻልነት ምስ ዝህልዎ እዩ ኣድማዒ ዝኸውን። ስለዚ እቲ ምዝናይ ጸገም የብሉን። ኩሉ ግዜ ብሻቕሎት ካብ ትነብር ግን ክብዝበዝ እውን ይኽእል እዩ። እታ ካልእ ብዛዕባ ውዕሎታትና፣ ብዛዕባ ታሪኽና፣ ብዛዕባ ኩነታትና ኣይንዛረብን ኢና። በጀካ ምስራሕ፣ ምዝራብ፣ ምጽሓፍ፣ ምንጋር ዝበሃል ኣብ ባህልና ኣይተኣታተወን። ስለ ዘይተዛረብካ እንታይ ይበሃል? ካብ በዓል ጣፍሲ በዓል ኣፍ ይኸውን ማለት እዩ። ዓቢ ዓዲ ዘይብሎም ኣብ እንግድዓ ዘለዎም ጎረባብቲ ኣለዉና። ረሳሕ ታሪኽ፣ ፍንፉን ታሪኽ፣ ጽውጽዋይ ታሪኽ ዝሓዘሉ ተጻባእቲ ከምዚ ዓንተወይ ንዛረበሉ ኣለዉ። ሓላል ታሪኽ ከለና ግን ስለ ዘይንጽሕፎን ስለ ዘይንዛረበሉን በቲ ሓደ ሸነኽ ዘይምዝራብ፣ ዘይምጅሃር፣ ሓንቲ ወሃዮ ጣፍ ሒዝካስ ከምዚ ዓቤት ሙሉእ ጣፍ ዘለካ መሲልካ ምቕራብ ኣሎ። ንዑ ኣይኮንኩን ዘተባብዕ ዘለኹ፣ ግን ከም ድኽመት ዘይምጽሓፍና ኩልና ክንውቀሰሉ ዝኽእል ዘይምዝራብና ከኣ እቲ ሓደ ነገር እዩ። ስለዚ ስለ ዘይተሰነደ፣ ስለ ዘይተዛረብናሉ ከም ዘይንገብሮ ኮይኑ ስለ ዝቐርብ፣ እዚ በቲ ሓደ ሸነኽ ሓይሊ እዩ። ምጅሃር ጽቡቕ ኣይኮነን፣ ዘይብልካ ምፍኽናን፣ መቐመጫኻ ከይከደንካ ምድሪ ከም ትኸድን መሲልካ ምቕራብ እቲ ሓደ ሸነኽ ኮይኑ፣ ካልእ ሓቅነት ሓይሊ እዩ። ግን ኣብ ሓሶት ትነብር ዓለም ንሓሱ ኣይኮንኩን ዝብል ዘለኹ። ግን ነቲ ሓቅኻ ቁርተይ ቦያ ልኽይ ኣቢልካ ከም ዝረአ ምግባር እንድዩ። ስለዚ ዘለና ናይ መኸተ ምስሊ ብሓፈሻ እዚ እዩ። በዚኣ ክውድእ። የቐንየለይ። የቐንየልና ፕሮፌሰር ጊደዎን ኣባይ። ኤሪትራዊ ሰባር እንጉዳ፣ ትማል ቀቢርካ ሰፊርካዮም ዕዳ፣ ሎሚ ቀ